هفتا بعفة تاريخ نفلت أمدري عسماتنياتات بزي حملو بزنبرو زمن صحفتو نايتا سفيح جزءات زنبرا نكسنت عب حدن إشي من إسي مركوس ناي زمن إسي زسم دما مرلين. سلام جوسي تحاخم يمساخم زلخو كما يكأنيخم نويح سلزت أفاقو كاب لبي قريت عند حاتوتكو اتمخنيات دما بناتي زيكونا سترايك سلزبازحني ناقرات نيشتي كساب زراغاقا سوق قبل ما ودحرقن بزح فيلمتات حيزولكم كماتس سلزحاسوكي انبار كابلو من دحرك زخونا يخون سترايك وي كوبي رايت زي سيد دوملي معالتاو تخاتاتالي يخون فول موفي كسودولكم حاسيب اللخو عندر زدوم بزبلاد استيز جمرنا فيلم كم زلوا خوينا كاليتون مساء مرلين زر استا أزيا مساتيت فيلم ناي أكشن أدفنتشر ساينس فيكشن أسماتون زلوا أزيا مساتيت أنا ومبوغني حانت خافتن أزين زفتون سيريس موفو خوينا نسخمون كم زخماي كتستمع قروا كابلومي حادي لخ جمرو لكمي بمعرفاتن ببارتاتن نوح سلزخونت كساب موداتا بحنساب كنكتاتلان دعدونكو نام نايلومي ناي مجمريا بارت حادي لنا نجمر እቲ ግዜ ኣብ ግዜ ጥንቲኡ መርሊን ዝተባህለ ብዙሕ ብነገራት ዝጭነቕ ዘይመስል መንእሰይ ንመጀመርያ ግዜ ኣቑሑት ሒዙ ናብ ካሚሎን ዝተባህለት ከተማ ክኣቱ ከሎ ኢና ንርኢ። መርሊን ብሕጉስ መንፈስ እንዳተጓዓዘ ከሎ ብድምፂ ዝኾነ ይኹን መንእሰይ ዋላ እኳ ኣዝዩ ሓያል እንተኾነ ፅሑፍትኡ ግን ክፈልጦ ኣይክእልን እዩ። ናይዚ መርሊን ዝተባህለ ኣስማት ዘለዎ መንእሰይ ድማ ናይ ፅሑፍትኡ ናይ መጀመርያ ምዕራፍ كاب حجي يخجمر بلنا إذا خمزة زبل دمت أدحر مسمعنا مرلين بحقس منفس نافتا كاميلو تستفعلت كتمان دا أتو خلو نريو انت خوناقن مرلين نام أخلنا يتختما مسأتو حدا زسن بدنا قريري كلاتهم هزب تأكيبهم مرحنا يتختما نقصهم ونابل عليهم كوينو حدا توماس جيمس استفعله عفتا ختما أسمات كتك أمسل زحازوه بحقنا يتختماون أسمات متقام سلا زي فكاد بز مغنيات زي نموت تفريدو خقتل كلو دارأيو مرلين والنزن دارأي أزيخ حزن كلو كالقون كساب حج من كم تبحال زي فتتناها أزيات بقتو غورزو بفنيسترا تقل كيلان دارأيت بتز تفتر نجر أزياخ تحزن كلا نرئي قتيلو نقصهم أوتور بين دراغن مدار خسم يجمرمو أنا أبز ختمازي أسماتي خنت انقولا خكايد أيفكدني كتمانا قدم حج بخمز عينت نجرات أزي أبسكيات يعني را أنت خونجن أنا خبز مت ناستات إسر عمد بفلاي تدراجون دحر متحزو كل نجر سلام كوينو نريو لنا كابزو كله ناس أصل زواج أناون مبل إسر عمتنا بحاجوس كنوب علو إنايلو نتوم حزب تزاري بوم نوشت إن دعتو خلو ما أغلت حزبي حانت أرجيت سبيت أنيحة ننجوس أوتر بين دراجون دات أوعد لما عنتي ودي كاب إيدي حدي كان إخا أبز ختمانا دما شجر كوين النازلو تنقولا ويا اسمات زي كونه نات كاولك أمانا خنتي مبر كالق شجر يبلنان لو دما كانت ودي زقتل كالي أنا ون ودخا خمز قتللكا كالي أتول كاللقو مغنياتو عين خند عيني يخون نجرو اندابلت ننقص أوتر بين دراجن تفرارحو نقص أزيو سلازا حرقة نتوم وتهدراتو نخت حزي أزوزهم انت خوناقن حدا زي تفلت أسماء تتأكيما كما أخلهم هلم ميلات تتأفق مرلين درو نابزا ختما دحر مقتاو بزريو زلو نقرات كلو عزيو يقرمني سنبديني زلو انت خوناقن ناب قدايو خخيد سلازنا برو نه غايس استبهال حاكم كدالي يجمر عقات أمخوينو غزو سلازرا خبو نوشت إعاتمو عب قدميو عزيو استفلالي استقامة مدحانيتاتن غايسون سرحن دا سرحة بس كالا جيرو أبلع لدايبو سلت أنحة بدحر يخوين مرلين سومو متصوعو تسانا بيدو سانكال كاليلو نمريتي تقدف انت خوناقن أبزا قصبة زيعة مرلين أسمات سلزنا برو بعينتو ناتب كبابي إزولو أقوحتن دا عزازة أبلع لعارات كم زود أقوبرو غايس أمريت ودي قيلون دا أوي خلو هاندبت نفسو أبلع لعارات مسرقبا هاندبت سنبيدو تسيو انت يزر أخو ما جيجري خاتت أكينكا ماني مهيرو كان دابلا نمرلين أفاتي توقع حتو يجمرمو مرلين دما كمزا ولا حانت زي فلتا نايم تاي ما جيجين دابلا كخوح دا يفتن انت خونا جنجايس فليت اوسل زنبرا مرلين كيفتوا تاما هيري يكونكن كفت أركولخو خولد كولخو مساي تفت إيروز ما جيج زيبلو عند باتجن سم ناي مرلين مسامعة
ወዲ ሓፍቱ ምዃኑ ተረዲእዎ ነቲ ሓፍቱ ብመርሊን ጌራ ሰደደትሉ ደብዳቤ ከንብቦ ይጅምር። ቀፂሉ ንመርሊን ካብቲ ክወድቆ ዝሓሰብኩ ስለ ዘድሓንካኒ የመስግን ኢሉ ናብ መደቀሲኡ ኣትዩ ከዕርፍ ይዕድሞ። መርሊን እውን ኣዝዩ ተሓጊሱ ናብ ክፍሉ ኣትዩ በቲ ፍኒስትራ ተቐልቂሉ ነታ ከተማ እንዳረኣየ ጋየስ እውን ብወገኑ ነቲ ብመርሊን ዝተሰደደሉ ደብዳቤ እንዳንበበ መርሊን ኣብዛ ኣነ ዝነብረላ ዘለኹ ዓዲ ጥራይ ክነብር ኣይደለኹን፣ ምክንያቱ ናቱ ክእለት ብግቡእ እንተተጠቀሚሉ ዓቢ ሰብ ከም ዝኸውን ንፈልጥ እየ። ናብ ዝለዓለ ደረጃ ንኽበፅሕ ድማ ሓደ ኣዝዩ ንፉዕ መራሒ የድልዮ እዩ። ንኸምዚ ድማ ጋየስ ሓወይ ንዓኻ መሪፀ ብሰላም ሕዞ ወደይ፣ ንኽልቴኹም እውን ኣምላኽ ባዕሉ ይሓልኹም ዝብል መልእኽቲ ምዃኑ የንብብ። ድሕሪ እዚ ጋየስ ናብ ናይ መርሊን ክፍሊ እንዳጠመተ ኣብ ሓሳብ ይጽመድ። ቀፂልና እውን ናፍቲ ዓንተ ወይ ሰብ ክቕተል ከሎ ኣዝያ ዝሓዘነት ጓል ንምለስ እሞ ሞርጋና ከም ትበሃልን ኣቦኣ ካብ ዝመውት ንድሓር ዓርኩ ነቦኣ ንጉስ ኡተር ፔንድራገን ከም ጓሉ ገይሩ ዘዕበያ ምዃና ንፈልጥ። ኣብታ መዓልቲ እቲኣ መበል 20 ዓመት ካብ ጥንቁልናን ኣስማትን ዝፀረይሉ ዓመት ስለ ዝነበረ ናብዚ በዓል ምሳና ንዒሉ ክፅዋዕ ይመጽእ እሞ ንሳ ግን በቲ ነገር እቲ ብዙሕ ሕጉስቲ ስለ ዘይነበረት ሓደ ሰብ ማጂክ ተለማሚዱ ስለ ዝኸኣለ በዚ ምኽንያት እዚ ክቕተልን ህይወቱ ክትሓልፍን ሕጉስቲ ይኮንኩን፣ ምክንያት ድማ ምሳኹም ተዘይተሳተፍኩ ሕሸኒ ትብሎ። ንጉስ ድማ ኣዝዩ እንዳሓረቐ ቅድሚ 20 ዓመታት ስለ ዘይነበርኪ እንታይ ይፈጥሩ ነይሮም እውን ስለ ዘይትፈልጢ ኣይሕዘልክን እየ። እንተኾነ ግን ሕጂ እታ ኣዝያ ግንንቲ ሄለን ደራፊት ትመጽእ ስለ ዘላ ናብኡ ንኽትመጺ ነጊረክ ኣለኹ ኢልዋ ብተሪር ዓዚዝዋ ይምለስ። ሞርጋና እውን ብወገና እንዳኸደ ከሎቱ ንጉስ በዚ ጭካንነት ዝመልኦ ትህቦ ዘለኻ ፍርዲ ጸላእቲ ከተብዝሕ ኢላ ትዛረቦ። ንሕና እውን ብወገና ነታ ኣዝያ ግንንቲ ትበሃል ዘላ ደራፊት ንሪኣ እሞ ኣብ መገዲ ስለ ዝመሰያ ከተዕርፍ ኣብ ጫካ ተሓድር። ኣብቲ ዕሪፋትሉ ዝነበረት ዋላ ካብ ብወተሃደራት ተኸቢባ እንተነበረት እታ ዓንተ ወይ ወዳ ዝሞታ ዝረኣናያ ኣረጊት ሰበይቲ ግን ቤን ሓሊፋ ዘይፍለጥ ናብ ውሽጢ እቲ ሌዲ ሄለንታ ደራፊት ዓሪፋትሉ ዘላ ገዛ ትመጽእ። ቀፂላ እውን ነታ ደራፊት ቀቲላ ዝተፈላለየ ናይ ማጂክ ቃላት እንዳተዛረበት ሙሉእ ብምሉእ መልክዓ ካብቲ ዝነበሮ ነታ ደራፊት ትመስል ትቕየር። ከምዚ ተኾይኑ እቲ ንጉስ እታ ደራፊት ትመጽእ ከም ዘላ ተዛሪቡሎ። ንሳ ድማ መልክዕ ናይዛ ደራፊት ተሒዛ ኣብቲ ተዳሊ ዘሎ ናይ መበል 20 ዓመት ፕሮግራም እታ ደራፊት መሲላቶም ነዛ ኣረጊት ሰበይቲኦም ከቕርብዋ ማለት እዩ። እስከ እንታይ ከም ዝፍጠር ብሓንሳብ ክንሪኦ ኢና። ንጽባሓይቲ ወጋሕታ ምስ ኮነ እቲ ንመጀመርያ ግዜ ኣብዛ ካሚሎት ዝተባሃለት ከተማ ዝሓደረ መርሊን ሙሉእ ለይቲ ስሙ ብሕልሚ ክጽዋዕ ከም ዝሓደረ ኮይኑ እንዳተሰምዖ ይትስእ እሞ ቁርሱ ንኽበልዕ ናብ ጋየስ ይኸይድ። ጋየስ እውን ብወገኑ ካብቲ ማሊ ጀሚሩ ብክእለት ኣስማት ናይ መርሊን ኣዝዩ ተገሪሙ ስለ ዝነበረ ካልኣይ ግዜ ክእለቱ ንኽፍትኖ ኮነ ኢሉ ማይ ይደፍእ። መርሊን እውን ነቲ ዝተፈጥረ ነገር ንኽከላኸል ኣስማቱ ምስ ተጠቀመ ጋየስ ኣዝዩ እንዳተገረመ ከመይ ጌርካ ብኣፍካ ከይተዛረብካ ብዒንትኻ ጥራይ ዝኽሉ ነገራት ትቆጻጽሮ ኣለኻ ኢሉ ሓቶ። ብዝኾነ ኮይኑ ጋየስ ንመርሊን ካልእ ስራሕ ክሳብ ዝረኽበሉ ነቲ ዝሰርሖ መድሃኒት ናብ ሕሙማት ንኸብፅሖ ሂቡ ይልእኾ። እንተኾነ ግን ቅድሚ ምውፅኡ ዝተፈጥረ ይፈጠር እዚ ዘለካ ክእለት ናይ ኣስማት ኣብ ደገ ከይትጥቀመሉ፣ ምክንያቱ ማንም ሰብ እንተርኢካ ነብስኻ ከም ትስእናን ከም ትቕተልን ክትፈልጥ ኣለካ ኢሉ ኣጠንቂቑ ይልእኾ። መርሊን እውን ዝተባህሎ ሰሚዑ ከምታ ንፈልጦ ብሕጉስ መንፈስ እንዳኸደ ነተን መድሃኒት ከብፅሐን ይጅምር። እንተኾነ ግን ኣብ መገዱ እቶም ወተሃደራት ናይ ንጉስ ንሓደ ሰብ ብዋልታት ሒዞም ከም ዝጭመት ዕላማ ካራ ናብኡ ክሰዱ ከለዉ ይርኢ እሞ መርሊን እውን በተፈጥሮ ሕማቕ እንዳረኣየ ሱቕናይ ዘይምባል ሕማም ስለ ዝነበሮ ነቶም ወተሃደራት ትገብርዎ ዘለኹም ጽቡቕ ነገር ኣይኮነን ኣቋርጹ ኢሉ ይዛረቦም። ጠንቀምቀም። እቶም ወተሃደራት ቅድም ሕጂ ርእዮሞ ስለ ዘይፈልጡን ብድፍረቱን ኣዝዮም እንዳተገረሙ ሓደ ካብኣቶም እቲ ኣርተር ዝተባሃለ ናብኡ ቀሪቡ እንተዘይቋረጽና እንታይ ኢኻ ክትገብር ብሎ። መርሊን ድማ ክሃርሞ ይፍትን እሞ በቐሊሉ ኣርተር ኢዱ ጠዊሕ ሒዙ ንመርሊን ኣነ ወዲ ንጉሴ ምፍታንካ ድማ ኣዝዩ ከቢድ ገበን ኢኻ ሰሪሕካ፣ ስለዚ ንዓኻ ግቡእኻ ክትእሰር ኢሉ መርሊን ዘይተሓስበ ቤት ማእሰርቲ ኣቱ። ኣብታ ሓደ እውን ብተመሳሳሊ እታ ነብሳ ናፍታ ደራፊት ሌዲ ሄለን ዝቐየረት ጠንቋሊት ናፍቲ ቤተ መንግስቲ በፂሓ ምስ ንጉስ ሙቕ ሰላምታ ትለዋወጥ። ድሕሪ እውን እቲ ፕሮግራም ክሳብ ዝጅመር ናፍቲ መዕረፊ ዝሃብዋ ሩም ትኸይድ። መርሊን እውን ኣብቲ ቤት ማእሰርቲ ሓዲሩ
ከም ናይ ትማሊ ሎሚ ለይቲ እውን ዝኾነ ሰብ ይፅውዖ ከም ዘሎ ዓይነት ድምፂ ክስምዖ ይሓድር። ኣጋጣሚ መርሊን ዕድል ስለ ዝገበረ ጋየስ ናፍቲ ቤት ማእሰርቲ ይመጽእ እሞ ርእስኻ ድኒንካ ብስነ ስርዓት ንምንታይ ዘይትኸይድ እንዳበለ ብሕርቃን ድሕሪ ምቁያቑ ካብቲ ዝተኣስረሉ ቤት ማእሰርቲ ብሰላም ይውፅኦ። ብሰላም ክብለኩም ከለኹ ግን ብነፃ ኸይመስለኩም ንወዲ ንጉስ ስለ ዝተዳፈረ ኣእዳውን ክሳዱን ኣብ ዕንጨይቲ ኣሲሮም ብምልኦም ቶም ቆልዑ ናይ ተዓዲ ተኣኪቦም ብኮሚደረን ብፍረታትን እንዳሃረሙ መቕፃዕቲ ይቆፅዕዎ። መርሊን ኣብ ከምዚ ኩነታት ከሎ እዩ ምስታ ጉዮን ዝተባህለት ንጓል ንጉስ ሞርጋና ሰራሕተኛኣ ኣቐዲማ እውን መርሊን ምስ ወዲ ንጉስ ኣርተር ክበኣስ ከሎ ጉዮን ካብ ርሑቕ ኩሉ ነገር ተዓዚባ ስለ ዝነበረት ዝገበርካዮ ነገር ትኽክል እዩ ነይሩ። እንተኾነ ግን ንወዲ ንጉስ ኣርተር ብሓይሊ ክትስዕሮ ይትኽእልን ኢኻ ኢላ እንዳባጨወትሉ ስሒቓ ጽቡቕ ሌላ ገይሮም ይፈላለዩ። ንምሸቱ መርሊን ምስ ጋየስ ድራር እንዳበልዑ ከለዉ መርሊን ንምንታይ ብዚ ከተማ ማጅክ ክትጥቀም ዘይትኽእል ኢሉ ንጋየስ ይሓቶ። ጋየስ ድማ ቅድሚ 20 ዓመታት ዝኸውን እዩ ንጉስ ኡተር ፔንድራገን ንኹሎም ቶም ዝነበሩ ድራጎናት እንዳኣሰረን ካብዚ ዓዲ ድማ ማጅክ ንኸጥፍእ ሓደ ኢሉ እዩ ተበጊሱ ይብሎ። ክሳብ ሕጂ እውን ብርቱዕ ሓይሊ ናይ ማጅክ ዘለዎ ድራገን ወላ ሓደ ሰብ ክሕግዞ ከም ዘይክእል ገይሩ ንጉስ ኣሲርዎ ከም ዘሎ ንመርሊን ይነግሮ። መርሊን እዚ ዕላል ድሕሪ ምስምዑ ነቲ ተኣሲሩ ዝበሃል ዘሎ ድራገን ንኽሪኦ ዝተሃንጠየ እዩ ዝመስል ነይሩ። ቀፂሉ ጋየስ ንዓበል መልእኽቲ ብፅሐለ ኢሉ ንድምፃ ዝኾና ዝተቃመመ መድሃኒት ናፍታ ደራፊት ንኸብፅሐሉ ይህቦ። መርሊን እውን ከምቲ ዝተባህሎ መልእኽቲ ንኽገብር ናብ ክፍሊ ናይታ ደራፊት ምስ ኣተወ ኣብ ውሽጢ ዝተፈላለየ ዝገርም ነገራት ይረክብ። ዘይንቡር ዓይነት መፅሓፍን ብሓሰር ዝመስል ሳዕሪ ዝተሰርሐት ባምቡላን ምስ ረኸበ መርሊን እዚ ዝረኣዮ ነገራት ኩሉ ኣገሪምዎ ከሎ ብድሕሪኡ እታ ደራፊት መፅያ ኣጠንቂቓ ካብ ክፍላ ትሰጎ። ኣብዚ ግዜ ዝነስተውዕሎ ነገር ግን እታ መልክዓ ናብ ደራፊት ቀይራቶ ዘላ ጠንቋዲት ፊት መስትያት እንተኾይና ተሓቀኛ መልክዓ ከም ዝፍለጥ እዩ። በቲ ኮይኑ በቲ መርሊን እንዳተደናገረ ይምለስ ገዝኡ። ኣብ መገዲ ግን ልክዕ ከም ናይ ትማሊ ወዲ ንጉስ ኣርተር ይረኽቦሞ ክላገፀሉ ይጅምር። መርሊን ድማ ተፃዊርካ ናይ ዘይምኻድ ሕማም ስለ ዝነበሮ ንዕኡ ዝኸውን ተፃራሪ መልሲ ክምልሰሉ ይጅምር። በዚ ምኽንያት ኣብ መንጎ ክልቲኦም ዘይምስምማዕ ይፍጠር እሞ ጉዳዮም ክልቲኦም ብሓይሊ ተባኢሶም ንኽፈትሕዎ ይሰማምዑ። ኣርተር ንመባኣሲ ዝኾኖ ናብ መርሊን መሳርሒ ይህቦ። እንተኾነ ግን ከመይ ጌርካ ከም ትበኣስ ወላ ሓንቲ ይፈልጥን እዩ መርሊን። በቲ ኮይኑ በቲ ኣብ መንጎ ክልቲኦም ከቢድ ባእሲ ይጅመር። መርሊን ብግቡእ ክከላኸል ስለ ዘይከኣለ ግን ኣርተር ደድሕሪኡ መርሊን እንዳሃደመ ኮለል ክብሉ ይጅምሩ። እቶም ኣብቲ ከባቢ ዝነበሩ ሰባት እውን ተኣኪቦም ሞራል ይህብዎም። ነዚ ድምፂ ዝሰምዐ ጋየስ ኣብ ገዝኡ ኮይኑ ብፍኒስትራ ይቕልቀል እሞ ሕጂ እውን ንመበል ካልኣይ ግዜ መርሊን ኣብ ሽግር ከም ዝኣተወ ዝተውዒሉ ናብኦም ገጹ ይኸይድ። ዝገብሮ ጠፊእዎ ዘሎ መርሊን ድማ ካብ ኣርተር እንዳሃደመ ብሓይሊ እውን ክስዕሮ ስለ ዘይክእል ከይተረኣየ ዝተፈላለየ ማጅጉ እንዳተጠቀመ ንኣርተር ነገራት ክሸናኽረሉ ይጅምር። ቀስ ብቐስ እውን መርሊን ሓይሉ ከይተጠቀመ ንኣርተር ናብ መሬት ከይተረፈ የውደቆ። እንተኾነ ግን ብዙሕ ከይደንጎየ ጋየስ ናፍቲ ቦታ በፂሑ እንታይ ትገብሩ ኣለኹም ኢሉ ምስ ተዛረበ መርሊን ተሰናቢዱ ናብኡ ይጥምት እሞ ኣርተር ድማ ብድሕሪኡ መፂኡ ሃሪሙ ንመሬት የውድቆ። እቲ መንጎ ክልቲኦም ዝነበረ በኣሲ ብዓወት ኣርተር ይዛዘም። እቶም ወተሃደራት ድማ ከም ኣመሎም ንወዲ ንጉስ ደፊርካ ኢኻ ብዝብል ምኽንያት ካልኣይ ግዜ ኣሲሮም ክወስድዎ ይፍትኑ እሞ ግደፍዎ ኣይትእሰሩዎ ኢሉ ድሕሪ ምዝራቡ ዝኾነ ጥበብ ዘለካ ሰብ ኢኻ ትመስል፣ ተባዓትካ እውን ከየድነቕክዎ ክሓልፍ ኣይደልን ኢሉ ንመርሊን ኣድኒቕዎ ፍሽኽ ኢልዎ ኸይድ። መርሊን ገዛ ምስ ተመልሰ ጋየስ ኣዝዩ ስለ ዝሓረቐ ንምንታይ ማጅካ ትጥቀም ኣለኻ እንዳበለ ክቋየቆ ይጅምር። መርሊን ድማ ብሕርቃን ኣነ ማጅገይ ተዘይተጠቂመ ተራ ሰበ ማለት ይኮ እንዳበለ ሓይለይ ኣብ ኣድላይ ግዜ ግድን ክጥቀመሉ ኢሉ ተዛሪብዎ ንውሽጢ ገዝኡ ይኣቱ። ጋየስ ግን ክሓርቕ ምስ ረኣዮ ስለ ዝሓዘነሉ ናብ ውሽጢ ክፍሉ ይኸይድ እሞ ኣብ ሕቖኡ ዝነበረ ቆስሊ እንዳሓከመ ከረጋግኦ ይፍትን። ንምሸቱ እውን እታ ደራፊት መሲላ መፅያ ዘላ ጠንቋሊት ንወዲ ንጉስ ኡተር ኣርተር ንኽትቆትለ እያ ተዳልያ ዘላ። ልክዕ ከምቲ ንጉስ ወዳ ዝቐተለላ ንሳ እውን ንወዱ ክትቆትሎ ኩሉ ነገር ወዳድያ እያ ትፅበ ዘላ። ልክዕ ከምቲ ኡተር ንወዳ ዝቐተለላ ንሳ እውን ንወዲ ንጉስ ንኽትቆትሎ ዋላ እኳ ተዳልያ ተሃለወት ግን ተመሳሲላ ፈታዊቶም መሲላ ምስ ንጉስ ድራርያ ትበልዕ ዘላ። መርሊን እውን ብወገኑ ስለዚ መሰየ ከዕርፍ ናብ ዓራቱ ዋላ እኳ ተደየበ ልክዕ ከምቲ ምሸት ለንቅነ ብተደጋጋሚ ዝፍጠር ዘሎ
سمو سب زتوع زلو خوين سلستسمعو سنبيدو يتسق نز دمت زي مشت سلسمع زلو من يتوع خم زلو نخرجاجز جايس كيرأيو مشت مدر خدانو تخدينو ندق يوزق نابت دمت سمعلو زلو خباب مسبتها وتهدرات كم زلو سلزرأي ما جيجو بمتقام نتهم وتهدرات كابت أفدقي عليهم نوشت نابتي بعتي أتو مرلين ناوشت نابز بعت مساعتوه زي تتصبيه نجاري قاتيمو اتننوح جيزي بتدقاقام سمو خطوة تسأنحة اتقد منوح عمتا تأثيرو استبهله دراغون كويني تسأنح دراغون ونبوغونو نمرلين مسرعيو نزز أكل عبد صحفتو نسخة حدن إشي قولعي خيلي زاربو مرلين دما أزين دا تدناغره نايمتاي صحفتو إيغا تزارب زل خولو كندزز أكل نايماجيك حيلي بتفتراوي نمنتاي استوهبك يمسلكا اتمخنيات بعليك نقركي ايزا حجة اتخيا زلقا ختما نايمتاء نقوس ود نقوس زلو حجة أرتر عمتاء نقوس يخوخون نسو دحر مخانو دما ناي آلبيان قزعات كلن حادي خقبرن نزن خقبركن كاب عرختو كاب بيتسبو كاب حواتو كاب تسألعتون كي ترفا بزح مساناخلي خقاتمو إذا كله نخفتم أبقون نخخون استبهل سب دما نسخ إخا أرتر بزي بأخا نززبال كوحا كله نقرات كقبرو يكؤلني بلو مرلين دما نزد دحر مسمعو نو نعتي كمزا عينت صحفت خونا يكؤلني من البعت إذا أرتر زي دما نقوس كخوني أنا قحق زي اتبلتها الليخا بفوت زي كوني إذا أرتر زي دون قرأيكو كالوت سبات كو قتلو وانت ماتيون كمان كتحبا برو مينبر مدعوخ كالاخل زي حسابي بلو اتدراغون جن نوح زربا يدلين صحفتنا ناي مغيار كألتي بلنان نسخاون أرتر كتكيرو تخيل تغينكا كن رينا مسجي زيلو بريرون العلم اللس نتصبحيت نقوهو مرلين كابدك أسو مستساء اتقازع بتنتن يلو سلت أنا حقا يسيقو أي قمو نمورغانا قوال نقوس سخون مشت ببزحة بهرر سلزلع كأمام مدهاني تعدالي اللخو كداب سحد لايلي هبو مرلين كم تستوبهلو نافت مورغانا تركب خفل مسبتها ملك عاريو أزي سنبد عزيات بغتن ملك عنيان سلزنبرت كفزز كله نريو مورغانا ونبوغنا كدانا سلتغير زنبرت عب أفدق دمت سامعة اتانا تسرح تنيا جيون مسيلاتا كتزارب وتجمر مرلين دما دمت غيرو لكع خوم قوال كوينو كداون تاندا قبلق على لا يجمر مرلين نوح قوال مسيلو خخيت سلزيك على كجنا يجمر انتقونا قناقات أم خوينو جيون نافت بوتات متسمو اتمدهانيت نعا هيبوع سلاحي لي ملس كمز نريو زلنا نام ناي كفال حدا ناي موداتا مرئيت زبز احنا إنا نمثل كمزي بتسحيلن مبال 10 عامت كاب كاميلوت كتما تنقلت زتقفو إلايلوم زبعلو بعالي متس عفت ناي مشت زتدالو بروغرام مورغانا خداون تغييرات تتصبابيقا مسمتت كل سب ملكعا خقرم كله مرلين أرتر كي ترفو هاهيلون كتقمتوا خلو نرئو اتان ود نقوس أرتر كتقتلو تدالي زلات قاليتون بوغنا عب كفلا خدالو كلا رئنايا عقات أمو خوينقن مقبخة تبصحد لازمات أتقوال عمستيات تري أمو حق أنيا تادرا فيتكم زي كونتن تات قاليت مخانا مسرعيت عزيات سنبد تات قاليت قن كيدا قد من نقوس منقارا بإيدا حيزا نتا مقبخة تبصحد لازمات أتاو تقتلا كأتيلا نافت بروغرام تخيدمو نقوس أطر مسترخبة نخدرف تفقيد الله تجمر عبز ساعات زي نسا درف متجمرت كل سب كدك اسي جمر انتاي فتركم زلو يردعكمي بازنا قارز خطقع زي تقعد حدا بلي حسب مرلين ترايو نازم مسرعي تقادا معازانو سلزحاتما اتنايت انقولا سراح ولا حدا خقوبري كعلن توم كالو تافت بروغرام زنبارو سابات جن كلاتهم رؤسهم سيحيتهم اتقزاون كافت زنبارو برهان نابت المات كغير يجمر عبزي زي ملؤ بملؤ نود نقوس أرتر كتقتلو تدالع كارا دالع عند خدت كلها اتحاد بينو تاريفو زولا خاب كلهم رؤسهم زساحات مارلين بعين تغيرو نتعاب من تقلتلنا مبرها تحاتين كابولوفون عبل علي أخم زودق قبر عبزي زي نساس لزودقت كلاتهم تم حالواتهم عطفيهم تسأنو حسابات ناب رؤسهم اللو سيجمرو ما اتقاز أخم تسألمن قال نقر كم استفترن يردهم نساون كافت زنبرا نايتا درافيت ملكع نافت حق انيا عرقيت سبيتت قالي التغييرا نعرتر نخد قتلو باتب إدا زنبرا خارات شنقوق عبزغت باتزي مرلين تقالاتفو عينتو بمتقام نتا خاراب اير كلهم تزحل جيرو نود نقوس أرترون قوتيتو كامو تيترفو
ኩላቶም በዚ ነገር ተሰናቢዶም እዮም ዘለዉ። አርተር መርሊን ከም ዘድሓኖ ምስ ረአየ ንምእማን ይስኢኑ። ንጉስ እተር እውን በወገኑ ወደይ ስለ ዘድሓንካለይ ሽልማት ኣለካ፣ እቲ ሽልማት ድማ ንኹሉ ግዜ ኣገልጋሊ ናይ ወደይ ንኽትከውን ሸይመካ ኣለኹ ብሎ። ወዲ ንጉስ ልኡል አርተር መርሊን ናቱ ኣገልጋሊ ብምዃኑ ብዙሕ ሕጉስ ኣይመስልን ነይሩ። እቶም ኣብኡ ተኣኪቦም ዝነበሩ ብዙሓት ሰባት ግን ንመርሊን ዘጋጠሞ ዝተዋሃቦ ሹመት ኣዝዩ ዓብዪ ኢሎም ስለ ዝሓስቡ ተሲኦም ከጣቕዑ ይጅመሩ። መርሊን እውን ብወገኑ ናይ ልኡል አርተር ኣገልጋሊ ምዃን ከም ሓደ ዓቢ ነገር ኣይቆፀሮን። እንተኾነ ግን ናብቲ ቀዲምና ክንሰምዖ ፀናሕና እቲ ተኣሲሩ ዝነበረ ድራጎን ንጉስ ምስ ኮነ አርተር ንስኻ ኣብ ጎኑ ኮይንካ ክትሕግዞ ኢኻ ዝብል ዝተዛረቦ ጽሑፍቶ ናብኡ ገጹ ዝኸይድ ዘሎ ነገራት ይመስል። ገዛ ምስ ተመልሰ እውን ጋይስ ሎማዓንቲ ምሸት ናይ ጀጋኑ ስራሕ ኢኻ ሰሪሕካ፣ ምናልባት እዚ ተዋሂብካ ዘሎ ማጅግ አርተር ንኽትሕልወሉ ክኸውን ይኽእል ኢሉ ድሕሪ ምዝራቡ ብኢዱ መጽሓፍ ሒዙ መጺኡ ኣብ ናትካ ዕድመ ከለኹ ዝነበረትኒ መጽሓፍ እያ ናባኻ እውን ከተሓላልፋ ኢሉ ህያብ ህቦ። መርሊን ነታ መጽሓፍ ከፊቱ ምስ ረኣያ ናይ ማጅግ መምሃሪት ምዃና ምስ ረአየ ካብዛ መጽሓፍ እዚኣ ብዙሕ ክመሃር ብምባል ኣዝዩ ክሕጎስ ከሎ ንሪኦ። ኣብ ከምዚ ሓጎስ ከሎ ግን መርሊን ልኡል አርተር ይፅዋዕ ካሎ ዝብል ድምፂ ይሰምዕ እሞ ዋላ እኳ ተድሓኖ ክሳብ ሕጂ ግን ንልኡል አርተር ስለ ዘይፈትዎ ጽውእ ክብል ከሎ ርኢና ቀዳማይ ክፋል ኣብዚ ትውድእ። ያ ጀምዓ ከመይ ርኢኹማ ቀዳማይ ክፋል መርሊን? ኣዝይኹም እንዳፈተኹማ ኢኹም ክትከዱ፣ ምክንያቱ ቅድሚ ሕጂ ርኢያ ኣዝየ ዝፈተኽዋ ፊልም ስለ ዝኾነት ንስኹም እውን ከም ትፈትዋ ኣይጠራጠርኒ። ኩላትኩም ነዛ ቪድዮ ላይክ ግበርዋ፣ ዘለኩም ሓሳባት እውን ኣብ ኮመንት እንዳፅሓፍኩምለይ ትፈትዋ ደለኹም ከመይ ኣላ እንዳሓበርኩምኒ ብሓንሳብ ክንሪኣ ኢና። ኣንደር ዘዶም ዘርእስታ ፊልም እውን እታ ተኸታታሊት ኣይገደፍኳን የዳልወልኩም እየ ዘለኹ። ኣብ ቀጻሊ ብኻልኣይ ክፋል መርሊን ክንራኸብ ኢና። ሰሰናዩ።